ኣብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ ክትገብሩ ብኽብሪ ዕድመኩም ኢትዮጵያ በኤምባሲ ኢማራት መጥቃዕቲ ክፍጽሙ ወጢኖም ዝበለቶም ጥርጥራት ኣሲራ ኣብ አዲስ አበባ ዝርከብ ኤምባሲ ሕብራት ኢማራት ዓረብ መጥቃዕቲ ግብረ ሽበራ ንምፍጻም ብሕቡእ እናተንቀሳቐሱ ዝነበሩ 15 ኣባላት ጉጅለ ግብረ ሽበራ ኣብ ቀይዲ ውዒሎም ካብ ወጻኢ ሃገር ኣባላት ጉጅለ ግብረ ሽበራ ልኡኽ ብምቕባል ኣብ አዲስ አበባ ዝርከብ ሕብራት ኢማራት ዓረብ መጥቃዕቲ ግብረ ሽበራ ብምፍጻም ኣብ ልዕሊ ሰብን ንብረትን ጉድኣት ንምብጻሕ ዓሊሙ እኳ እንተነበረ እቲ ጉጅለ ግብረ ሽበራ ብኮሚሽን ፖሊስ ፌደራልን ካልእ ኣካላት ጸጥታን ብምዃን 15 ተጠርጠርቲ ኣባላት ጉጅለ ከም ዝተተሓዙ ኣፍሊጡ እቲ ኣገልግሎት ዜና ኢትዮጵያ ብዝለኣኹ መግለጺ ከም ዝሓበሮ ዝተወደበ ሕቡእ ጉጅለ ተዋጽኦም ካብ ናይ ወጻኢ መቀናብርቲ ግብረ ሽበራ ልኡኽ ብምቕባልን ኣብቲ ኤምባሲ መጥቃዕቲ ንምፍጻም እናተንቀሳቐሱ ጽንሑ ፈጠርቲ ሽበራ ነጥፋት ክትቀምሎም ዘዳለዎም ዓበይቲ መሳርሒታት ኩናት ንምፍንጃር ዝውዕሉ ተቐጻጸልቲ ኣቑሑትን ዝተፈላለዩ ሰነዳትን ተረኺቦም እቲ ሕቡእ ጉጅለ ኣብ አዲስ አበባ ዝርከብ ኤምባሲ ሕብራት ኢማራት ዓረብ መጥቃዕቲ ንምፍጻም ዝኽእል ቅድመ ምድላው መጽናዕትን ስራሕቲ ምትእኻብን ሓበሬታን እናካየደ ከም ዝጸንሐን ዘርዩ ጭብጥታት ምርዳታታት ከም ዝረኸቡ ዝሓበረት መግለጺ ብሄራዊ ኣገልግሎት ሓበሬታን ድሕነትን ጥቡቅ ክትትልን ልውውጥን ሓበሬታን ብምግባር ዝተሃቀነ መጥቃዕቲ ግብረ ሽበራ ከፍሽል ከም ዝኽኣል ሓቢሩ መጥቃዕቲ ንምፍጻም ብሕቡእ ተወዲቦም እናተንቀሳቐሱ ካብ መንጎ ዝነበሩ ዝተወሰኑ ኣባላት እቲ ጉጅለ ቅድሚ ምትሓዞም ኣብ ከባቢ ህንጻት ኤምባሲ ዓበይቲ መሳርሒታት ሒዞም እናተንቀሳቐሱ ከም ዝነበረ ብክትትል ምፍላጡን እቲ መግለጺ አብሪሁም ካብ መንጎቶም ብሕቡእ እናተንቀሳቐሱ ዝነበሩ ኣባላት ግብረ ሽበራ ነቲ ጉጅለ ዝመርሕ ዝነበረ ወዲ 35 ዓመት ዓሊ ኣሕመድ ኣርዳይቶ ምስ ቤት ጽሕፈት ምርመራ ገበን ፖሊስ ፌደራል ብምትሕባር ኣብ ትሕቲ ቀይዲ ንኽውዕል ከም ዝተገበረ ተሓቢሩ ነቲ መጥቃዕቲ ግብረ ሽበራ መቀነባበሪ ዝውዕል ብኣሽሓት ዝቑፅር ዶላር ኣሜሪካ ንዓሊ ኣሕመድ ኣርዳይቶ ከም ዝተለኣኸለውን ካብቲ ዝተኣከበ መረዳእታ ምርግጋጽ ተኻኢሉ እዩ ዝበለ እቲ መግለጺ ምስቲ ውልቀ ሰብ ርክብ ዝነበሮን መጥቃዕቲ ንምፍጻም ብሕቡእ እናተንቀሳቐሰ ዝነበረን መሐመድ ዓብዱል ቃዲ ዝተባህለ ካልእ ተጠርጣሪውን ድሕሪ መዓልታት ኣብ ትሕቲ ቀይዲ ኣብ ዝወዓሉሉ እዋን ኣብ መንበሪ ገዝኡ ኣጽዋር ንምፍንጃር ዘገልግሉ ተቐጻጸልቲ ኣቑሑትን ሰነዳትን ከም ዝተተሓዘ ኣፍሊጡ ተሓሲቡ ዝነበረ መጥቃዕቲ ግብረ ሽበራ ክፈሽል ዝኽኣለ እቲ ቤት ዕዮ ኣገልግሎት ምስ ናይ ውሽጢ ዓድን ወጻኢን ትካላት ሓበሬታን ድሕነትን ጥቡቅ ክትትልን ልውውጥን ሓበሬታን ብምግባሩ ብምዃኑ ዝገለጸት መግለጺ ብብርኪ ዓለም ምስ ዝተቐነባበረ ሸርሒ ግብረ ሽበራ ተታሒዙ ካልእ ተመሳሳሊ መልእኽቲ ዝተዋሃቦ ሕቡእ ጉጅለውን ኣብ ሱዳን ካርቱም ኣብ ዝርከብ ኤምባሲ ሕብራት ኢማራት ዓረብ መጥቃዕቲ ክፍጽም ይዳሎ ነይሩ ዝበለት መግለጺ ሃገራዊ ድሕነት ኢትዮጵያ ምስ ቤት ጽሕፈት ጸጥታ ሱዳን ተዋዲዱ ከም ዝሰርሐ ኣፍሊጡ መርሓ ናይዚ ሕቡእ ጉጅለ ኣብ ሸውደን ዝነብር ምዃኑን ኣብቲ ሃገር ኣብ ቀይዲ ከም ዝኣቶን ተገሊጹሎም ካልኦት 21 ኣብ ዝተፈላለየ ዓለም ዝነብሩ ጥርጡራት ኣብ ቀይዲ ንምውዓል ይሰርሕ ኣለኹ ድማ ኢሉ ኣገልግሎት ሃገራዊ ድሕነትን መረዳእታን ኢትዮጵያ ሱዳናውያን ነበርቲ ኣብ ዶብ ዝርከብ ከባቢ ባሲንዳ ብሚሊሻ ኢትዮጵያ ንዝፍጸም ዘሎ ምጭዋይ ዝኹንን ተቃውሞ ኣካይዶም ኣብ ሱዳን ምብራቃዊ ዞባ ገዳርፍ ነበርቲ ከባቢ ባሲንዳ አንጻር እቲ ብሚሊሻ ኢትዮጵያ ተፈጺሙ ዝብሎ ምጭዋይ ነጋዶ ዝኾነ ተወላዶ እቲ ከባቢ ዝኸነ ናይ ተቃውሞ ሰልፊ ከም ዘካይዱ ሱዳን ትሪቡን ሓቢሩ እቶም ሱዳናውያን ናብ ኢትዮጵያ ዘስግር ከባቢ ጋላባት ብምዕጋት ኣብዚ ሳለስተ ዚ ብሚሊሻ ኢትዮጵያ ተጨውዮም ንዝብሎም ሰለስተ ደቂ ዓዶም ክፍትሕዮም ጠሊቦም መንግስቲ ሱዳን እቶም ኣብ ምጭዋይን መጥቃዕትን ሰላማውያን ሰባትን ዝተዋፈሩ ሚሊሻታት ብሰራዊት መንግስቲ ኢትዮጵያ ከም ዝድገፉ እዩ ዝወቅስ ሱዳን አንጻር እቲ መጥቃዕታት ኣብ ዝወሰደቶ ናይ ግብረ መልሲ ስጉምቲ ንዝበዝሐ ክፋለቲ ናይ 26 ዓመታት ብኢትዮጵያ ተታሒዙ ዝበለቶ ሰፊሕ ከባቢታት ኣልፋሻጋ ኣብ ትሕቲ ቁፅጥር ኣትያቶላ በሱዳን ተጻባይ ስጉምቲ ተወሲዱ ዝብል ዘሎ መንግስቲ ኢትዮጵያ ናብ ስምዕ ቅድሚ ምቕራቡ ሰራዊት ሱዳን ካፍቲ ዝሓዞ መሬት ክስሕብ ይጽውዕ ብሰንኪ እዚ ድማ ኣብ ዶብ ሱዳንን ኢትዮጵያን ከቢድ ወታደራዊ ምትፍናን ተፈጢሩ ይርከብ ካናዳ ንትራምፕ ንዝድግፍ ጉጅለ ፕራውድ ቦይስ ኣሸባሪ ኢላቶ ሚኒስትር ድሕነት ህዝቢ ካናዳ ቢል ብሌየር ትጉጅላ ብዝሓለፈ ወርሒ ጥሪ ኣብ ኣሜሪካ ካፒቶል ብዝበጽሕ መጥቃዕቲ ስለዚ ተሳተፈ ብኣሸባሪነት ንኽትምዝግቦ ምኽንያት ከም ዝኾነ ገሊጹ በዚ ምኽንያት ትጉጅለ ንብረቱ ኸይንቀሳቐሱ ክገድን ከሎ ሓሊፉን ኣባላት ትጉጅለ ጥፋኣት ገይሮም እንተተረኺቦ ብገበን ሽበራ ክኽሰሱ እዮም እቲ ደቂ ተባዕትዮ ጥራይ ብኣባልነት ዝሓዘ ጉጅለ ብወግዒ ጸረ ስደተኛታት ከም ዝኾነ ዝገልጽን ብዙሕ ግዜ ስሙ ምስ ዓመጽ ዝተተሓሓዘን እዩ
እዚ ጉጅለ ብ2016 ብካናዳዊ ጋቪን ማክኢንስ እዩ ቆይሙ ኣብዚ ሕጂ እዋን ጉጅለ ፕራውድ ቦይስ ሓሳባት ፕሬዝዳንት ኣሜሪካ ነበር ዶናልድ ትራምፕ ዝድግፉ ሓሳባት እዩ ዝሰጉም ኣብ ኣሜሪካ ብዝተኻየደ ምርጫ ትራምፕ ምስ ጆ ባይደን ኣብ ዝተወዳደረሉ እዋን ሽም እዚ ጉጅለ ኣልዒሉ ምንባሩ ይዝከር እቲ ፕሬዝዳንት ልዕልነት ጻዕዶ ስለ ዘጉልሕ እቶም ጉጅለታት ኣብ ዝተሓተተሉ እዋን እዩ ንኣብነት ፕራውድ ቦይስ ኢሉ ርእይቶ ሂቡ ነይሩ ኣብቲ እዋን ኣባላት እቲ ጉጅለ ካብቲ ፕሬዝዳንት ኣወንታት ዋሂቡና ብምባል ህድሉ ኮይኑ ነይሩ ቤት ጽሕፈት ድሕነት ውሽጢ ኣገር ኣሜሪካ ብውጽኢት ምርጫ ሕጉሳት ዘይኮኑ ሃገር በቆል ኣሸበርቲ ሓደጋ ከብጽሑ ይኽእሉ እዮም ዝብል መጠንቀቕታ ምስ መጸ ድሕሪ ሓደ ሰሙን እዩ ካናዳ ኣሸባሪ ጉጅለ ክትብል ፈሪጃቶ ዘላ ካናዳ ነዚ ምስ በለታ ውሽጢ ሰዓታት ቤት ጽሕፈት ፍትሒ ኣሜሪካ ኣብ ሲያትል ንዝርከብ ክንፍ ናይቲ ጉጅለ ኣብ ቀይዲ ከም ዘውዓለ ገሊጹ ወዲ 30 ዓመት ኢተን ኖርዲን ኣብ ባይቶ ኣሜሪካ ካፒቶል ብዝበጽሐ መጥቃዕቲ ኣብ ቀይዲ ካብ ዝዋዕሉ 8 ኣባላት ሓደ እዩ ሚኒስትሪ ካናዳ ኣብዚ ሕጂ እዋን ኣብቲ ሃገር ዝንቀሳቐሱ ኣባላት ፕራውድ ቦይስ ክንደይ ምዃኖም ኣይገለጸን እንተኾነ ብክልሰ ሓሳብ ዘይተሰማምዑ ኣኽረርቲ ክኾኑ ከም ዝኽእሉ ኣጠንቂቑ ብተወሳኺ እቲ ጉጅለ ኣብ ካናዳ ኣብ ዝተፈላለዩ እዋናት መጥቃዕቲ ክፍጽም ፈተነ ምግባሩ ሓቢሩ በዚ ምኽንያት ኣብ ከባቢ ዶብ ካናዳን ኣሜሪካን ጥቡቕ ገደብ ምንቅስቓስ ምህላው ተገሊጹ ኣብ ዝሓለፈ ወርሒ ጥሪ ኣብ ካፒቶል ኣሜሪካ ብዝነበረ ዕግርግር ብውሕዱ ክልተ ካናዳውያን ተሳቲፎም ክኾኑ ከም ዝኽእል ይግመት ነቲ መጥቃዕቲ ኣብ ዘርእዩ ተንቀሳቐስቲ ምስልታት ድማ ሓደ ሰብ ባንዴራ ካናዳ ከንበልብል ይረኣይ ካናዳ ፕራውድ ቦይስ ኣሸባሪ ኢላ ዝመዝገበት ፈላሜቲ ሃገር ኮይና እያ ካልኦት ክልተ ጉጅለታቱን ኣብ መዝገብ ሽብራ ከም ዝሰፈሩ ተገሊጹ ይርከብ ብሓፈሻ ልዕልነት ጻዕዱ ዝሰብኩን ኣረኣያታት ናዚ ዘሰጉሙን ጉጅለታት ኣሸበርቲ ተባሂሎም ኣለዉ ግብፅን ፈረንሳን ሓበራዊ ወታደራዊ ልምምድ ኣካይደን እዚ በሓይለ ኣየር ተዓብሊሉ ኣብ ምምዕራድ ወታደራዊ ሓበሬታን መጥቃዕቲ ፍሉይ ዒላማታትን ብምትኳር ኣብ ሰሙን እዚ ዝካየድ ዘሎ ሓበራዊ ልምምድ ከም መቐጸልታ ናይቲ ግብፂ ምስ ዝተፈላለዩ ሃገራት ተካይዶ ዘላ ወታደራዊ ልምምዳት እዩ ካብ ፈረንሳ ቢልዮናት ዶላር ዝግመት ነፈርቲ ውግእን ካልእ ኣጽዋር ዝሸመተት ግብፂ እዚ ምስ ፈረንሳ ተካይዶ ዘላ ሓበራዊ ልምምድ ኣካል ናይቲ ክልቲአን ሃገራት ዝኽተምኦ ውዕላት እዩ ኣብቲ ስልጠና ኣዛዚ ሓይሊ ኣየር ግብፂ ሌተናል ጀነራል ሙሐመድ ዓባስ ሄልሚ ምስ ብዙሓት ናይ ፈረንሳይን ግብፅን ሰበስልጣን እዩ ተኻይዱ ዝሓለፈ ወርሒ ሕዳር ሓይሊ ባሕሪ ግብፅን ፈረንሳይን ኣብ ባሕሪ ሜዲትራንያን ሰፊሕ ልምምዳት ኣካይደን ከም ዝነበራ ማዕከን ዜና ኢጂፕት ቱዴይ ኣቃሊሓ ምንባራ ይዝከር እዚ ከምዚ ኢሉ እንከሎ ፈረንሳ ምስ ኢትዮጵያ ዝኸተመቶ ስምዕ ወታደራዊ ምትሕጋዝ ብሰንኪ ኣብ ትግራይ ዝካየድ ዘሎ ኩናት ክድስክል ከም ዝኽእል ዲፕሎማስኛታት ይእንፍቱም ፈረንሳ ምስ ኢትዮጵያ ኣብ ምህናፅ ሓይሊ ባሕርን ምምዕባል ሓይሊ ኣየርን ዘተኮረ ዝተፈላለዩ ወታደራዊ ስምዓት ከም ዘካየዳ ይዝከር እስራኤል ኣብ ደቡብ ሶርያ ወታደራዊ መጥቃዕቲ ኣካይዳ ሰራዊት እስራኤል ኣብ ደቡባዊ ሶርያ ድሕሪ ዘካየዱ ሰፊሕ ናይ ነፈርቲ ድብደባ ኣብ ደቡብ ሊባኖስን ኣብ ጎላንን ወታደራዊ ቦታታት ኣደልዲሉ ኣብ ተጠንቀቕ ይርከብ ሰራዊት እስራኤል በሐሙስ ንግሆ ኣብ ደቡባዊ ሶርያ ድሕሪ ዘካየዱ ሰፊሕ ናይ ነፈርቲ ድብደባ ኣብ ጎላን ኣብ ዝርከብ ደቡባት ሶርያ ተወሳኺ ወታደራዊ ሓይልታት ኣውፊሩ ይርከብ እስራኤል ኣብ ደቡባዊ ሶርያ ካብ ዝርከብ ዒላማታት ነፈርቲ ተኹሲ ንዋታዊ ዕንወት ጥራይ ከም ዝወረደ ሓደ ሶርያዊ ወታደራዊ በዓል ስልጣን ገሊጹ ኣብ ሰብ ዝወረደ ማህሰይቲ ግን ዛጊት ኣይተገለጸን ማዕከናት ዜና ሶርያ ሳና ኣብ ዓምዳ ዘስፈረቶ እስራኤል ዝተኮሰቶ በጸረ ነፈርትን ሚሳኤላትን ሓይልታት ሶርያ ከም ዝብርዓነን ገሊጻ ዝኸበርኩም ተኸታተልቲ ቤን ቲቪ ሎሚ ዝብልናዮ መሰናዶና ኣብዚ ወዲና ኣለና ምሳና ስለ ዝጽናሕኩም ብልቢ ነመስግን ሰናይ ንዓኹም